مينا سب صوع غربت صوعي أنا تنغربت أتكلمي أنا كسي قاعد تغير ده كبروا يونس تمت أكلت من أجر بوليس تويل له أم كامينتو وبرجع متعلق تاو بوليس تفلاليو هاجرات بزعባ እዚ መጠንቀቕታ የውፅኡ ኣለዉ ሰላም ከመይ ትኾኑ ዝኸብርኩም ተኸታተልቲ ሎማ ዓን ዝበልና ሕፅር ዝበሉ ኣገደሲ ሓበሬታት ነገረኩም እየ ሳሙዳ ታምሳይ ፅንሑ ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳሊልኩም ኣሎ ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪዲዮ ኤዲቲንግ ግራፊክ ዲዛይን ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ ቀንዴል.com ምስ ኢትዮጵያ ዘይተሰማምዑ ኣለቀሕቲ ሕጋዊ ኣማራጺ ክወስዱኹም ዝኽእሉ ኣጠንቂቖም ኢትዮጵያ ብእዋኑ ዘይተኸፍለ ዕዳ 1 ቢልዮን ዶላር ዩሮ ቦንድ ዝምልከት ኣብ መንጎ ሚኒስትሪ ገንዘብን ውልቃዊ ኣለቃሕትን ክካየድ ዝጸንሐ ዘተ ብዘይ ምስማዕ ተዛዚሙ ሚኒስተር ገንዘብ ኣብቲ ንመዓልታት ዝካየድ ዘተ ሩኡይ ምምሕያሽ ከም ዝተራእየ እኳ እንተገለጸ ኮሚቴቶም ኣለቃሕቲ ግን ሕጋዊ ኣማራጺ ክኽተሉ ከም ዝኽእሉ ኣጠንቂቖም እቲ ሚኒስትሪ ኩነታት ኣከፋፍላ ነቲ ልቓሕ ዝምልከት ክካየድ ዝጸንሐ ዘተ ብዘይ ምስማዕ ከም ዝተዛዘመ ብ4 ጥቅምቲ 2018 ብግእዝ ኣፍሊጡ ኣሎ ካብ 15 መስከረም ክሳብ 3 ጥቅምቲ ዝተኻየደ ዘተ ግዜ ገደብ ተቐሚጡሉ ዝተኻየደ እዩ ኢትዮጵያ 6.625 ሚእታዊት ዓመታዊ ወለድ ክኽፈሎ ኣብ ውሽጢ 10 ዓመት ሙሉእ ብሙሉእ ዝምለስ ቦንድ 1 ቢልዮን ብር ንመሸጣ ዘቕረበት ኣብ 2007 ነይሩ መንግስቲ ኣብ ዓመት 2 ግዜ ዝኽፈል ትጽቢት ዝተገብረሉ ወለድ ክሳብ 2022 ክኽፈል እኳ እንተጸንሐ ካብቲ ዓመት ጀሚሩ ግን ነዚ ግዴቱ ኣይተዋፀን ተወሳኺ እቲ ቦንድ ኣብ 2021 ሙሉእ ብሙሉእ ክምለስ እኳ እንተነበሮ እዚ እውን ኣይተፈጸመን ኢትዮጵያ እቲ ቦንድ ኣብ ዝምለሰሉ ኩነታት ተዛማዲ ጉዳያት መስተኻኸሊ ክገብር ምስ ኣለቃሕቲ ተደጋጋሚ ዝርርብ ኣካይዳ ኣብዚ ኣብ ፈረንሳ ኣብ ከተማ ፓሪስ ዝተኻየደ ዘተ ልኡኽ ኢትዮጵያ ኣማኻሪ ሕጊ ዋይት ኤንድ ኬዝን ላዛርድን ዝተባሃለ ኣማኻሪ ፋይናንስ ሒዙ ቀሪቡ ኣብቲ ዘተ ኣብ ኣከፋፍላት ቦንድ ዝምልከት ኢትዮጵያ ፈላሜቲ ትልማ ዘቕረበት ክትከውን እንከላ ኮሚቴ እውን ናይ ባዕሉ ትልሚ ብምቕራብ ምላሽ ሂቡ ብምቕጻል ኢትዮጵያ ናይ መወዳእታ ዝበለቶ ናይ ልቓሕ ኣከፋፍላ መስተኻኸሊ ኣቕሪባ እቲ ኮሚቴ እውን ተመሳሳሊ ገይሩ ኢትዮጵያ ብእዋን ትዘተ ንኹሎም ኣለቃሕቲ ብማዕረን ምእንጋድ ብዘቕረበቶ መርገጺ ጸኒዓ ከም ዝቐጸለት ሚኒስትሪ ገንዘብ ተሃገር ዘውፅኦ መግለጺ የመልክት ሚኒስትሪ ገንዘብ ኣብ ታሕሳስ 2016 ትጽቢት ዝግበረሉ ወለድ ከይከፈለ ዝተቐመጠ ግዜ ገደብ ኣብ ዝሓለፈሉ እዋን እውን እዚ መርገጺ ከም ምኽንያት ጠቒሱ ነይሩ ኢትዮጵያ ኣብቲ ናይ 1 ቢልዮን ዶላር ቦንድ ዋጋ 15 ሚእታዊት ምንካይ ገይሩ ጠቕላላ ናብ ኣለቃሕቲ ዝምለስ ገንዘብ 880 ሚልዮን ዶላር ክኸውን ሓቲቱ ንኣለቃሕቲ ዝቐረበ ትልሚ ከም ዝሕብሮ መንግስቲ ኣብ ታሕሳስ 2016 ብዘይ ምኽፋሉ ንዝተጠራቐመ ጠቕላላ ወለድ 99.3 ሚልዮን ቅድመ ምኽፋሉ ኣብ ሓድሽ ስምዕ ቦንድ ክሰማዕ ይደሊ መንግስቲ ኢትዮጵያ ሙሉእ ብሙሉእ ክምለስ ዝገበሮ ቦንድ ዝኽፈለሉ ግዜ ምእንቲ ክናዋሕ ኣብ ታሕሳስ 2017 ሓድሽ ውዕል ክፍጽም ሓቲቱ ኮሚቴቶም ኣለቃሕቲ ኣፈጻጽማ ወጻኢ ንግዲ ኢትዮጵያ ኣብ ባጀት ዓመት 2026 ትሑት ዝኸውን እንተኾይኑ ተግባራዊ ኣብ ዝኸውን ኣሰራርሓ ናይ ባዕሎም መስተኻኸሊ ኣቐሚጡ ኣብ መወዳእታ ዙር ክፍሊት ናብ 100 ሚልዮን ዶላርን 50 ሚልዮን ዶላርን ትሕት ንኽብሉ ዝግበረሎም ኩነታት ዝተቐበለ እቲ ኮሚቴ እዚ ኣሰራርሓ ግን ኣብ ናይ 1 ዓመት ሰደድ ኣፈጻጽማ ጥራይ ዝተመስረተ ክኸውን ሓቲቱ ናብ ከላ ሕብሪታ ናብ ኬንያ ምስ ንኸይድ ሬሳ ራይላ ኦዲንጋ ንምቕባል ናብ ማዕርፎ ነፈርቲ ጥሒሶም ዝኣተዉ ደገፍቲ ዝምልከት እዩ ሬሳ ቀዳማይ ሚኒስተር ነበር ራይላ ኦዲንጋ ንምቕባል ኣብ ዝተኣኻኸብሉ ኣልቀስቲ ናብ ውሽጢ እቲ ኣብ ናይሮቢ ዝርከብ ማዕርፎ ነፈርቲ ብምእታው በረራታት ኣዓንቂፎም እቲ ጥንቃቐ ውሕስነት ንምርጋጽ ንኽልተ ሰዓታት ዝተዓጽወ ማዕርፎ ነፈርቲ ጆሞ ኬንያታ እቲ ኩነታት ምስ ሃደአ ናብ ንቡር ኣገልግሎት ከም ዝተመልሰ ሰብ መዝሓቢሮም ሬሳቲ ቅድሚ ትማሊ ኣብ ህንዲ ኣብ ሕክምና እንከሎ ዝዓረፈ ውሪ ፖለቲከኛ ትማሊ ሓሙስ ንግሆ ኣብ ማዕርፎ ነፈርቲ ጆሞ ኬንያታ ኣትዩ ሰብ መዚ ሓዘንተኛትን ናብ ዝተዳለወሎም ቦታ ከኣትዉ ከም ዝኽኣሉን እዚ ድማ ጉጅለታት ጸጥታ ስርዓት ንምሕላው ድሕነት ንምርጋጽን ብጥንቃቐ ምዕጻው ከም ዝገበረ ገሊጹ ህዝብን ገያሾን ክሳብ ተወሳኺ ሓበሬታ ዝወሃቦም ርጊ ኢሎም ክጸንሑን ናብ ከባቢ ማዕርፎ ነፈርቲ ምኻድ ክቁጠቡን ኤጀንሲ ኣቪዬሽን ኣብ ዘውፅኦ ሓበሬታ ይገልጽ ኣብታ ሃገር ናይ 7 መዓልታት ናይ ሓዘን ግዜ ተኣውጅሎ ኦዲንጋ ሙሉእ ወተሃደራዊ ክብሪ ብዘለዎ ናይ መንግስቲ ስርዓተ ቀብሪ ከም ዝፍጸመሉ ፕሬዝዳንት ዊልያም ሩቶ ሓቢሩሎ እቲ ኣቦ ዴሞክራሲ ኬንያ ተባሂሉ ዝግለጽ ራያል ኦዲንጋ ኣብ መበል 80 ዓመቱ ከም ዝዓረፈ ቅድሚ ትማሊ ምንጭታት ስድራ ቤት ንቢቢሲ ሓቢሮም
ኦዲንጋ በህንዲያ በዝርከቡ ሆስፒታል ሕክምና ኸንክን እናገብረን ኮሎይ በ18 ጥቅምት ዓሪፉ ኣብ ዝሓለፈ ሰሙን ገለ ካብ ኣባላት ስድራ ቤት መቕረቡን ፖለቲከኛትን ንኹነታት ጥዕኑ ኣመልኪቶም ዝበሃል ዘቐነየ እኳ እንተነጽግዎ ዝተፈላለዩ ግምታት ክወሃብ ጸኒሑ ኣብ ፖለቲካ ኬንያ ክብ ዝበለ ቦታን ሓያል ናይ ምውዳብ ክእለትን ዝነበሮ ራያል ኦዲንጋ ንሓሙሽተ ግዜ ንፕሬዝደንትነት ተወዳዲሩ ኣይተዓወተን ነፍሱ ወከፍ ውፅኢት ምርጫ ኣብ ዝተገልጸሉ ድማ ይነጽጎን ዓወቱ ከም ዝተሰርቀን ይምጉት ነይሩ ኣብ ምርጫ 2017 ላዕለዋይ ቤት ፍርዲ ኬንያ ንዓወት ኣሁሪ ኬንያታ ብምስራዝ እቲ ምርጫ ዳግማይ ክካየድ ኣዝይዙ እንተኾነ ዳግማይ ምርጫ ብምንጻግ ኣብ ኣገባብ ምርጫ ጽገና ክግበር ሓቲቱ ኦዲንጋ ንነዊሕ ዓመታት መራሒ ተቃውሞ ሰልፊ ኮይኑ ክጸንሕ እንከሎ ኣብ ሓሙሽተ ፕሬዝደንታዊ መረጻታት ተሳዒሩ ናብ ካልእ ሓበሬታት ዝቐረበ እዋን ናብ ማሕበራዊ ሚድያታት ዝረኣዩ ዘለዉ ፕራንክ ዝምልከት እዩ ሆምለስ ማን ፕራንክ ዝብል ወይ ካብ ዝሕጂ እዋን ኣብ ቲክቶክ ኢንስታግራም ክኾን ይኽእል እዩ ብመልክዕ ቪድዮ ንስድራ ቤትካ ፕራንክ ምግባር ዝዝርግሑ ዘለዉ ቪድዮታት ብፖሊስ ዝተፈላለዩ ከተማታት መጠንቀቕታ ይወፅእ ኣሎ እዚ ኸኒ እዚ ትሪእዎ ዘለኹም ብኤአይ ዝተሰርሐ እዩ ኣብ ኣፍ ደገ ገዛኻ ሰብ ከም ዝመፀ ኣምሲልካ ንስድራ ቤትካ ንሕዋትካ ክኸውን ይኽእል እዩ ኣብ ገዛ በይንኻ ከም ዘለኻ ጋሻ ከም ዝመፀ ኣምሲልካ ትሰዶ ማለት እዩ በዚ ተሻቐሉ ስድራ ቤትካኒ ናብ ፖሊስ ብምድዋልን ካልእ ሽግራትን ኣብ ስድራ ቤት ይፈጥር ከም ዘሎ ፖሊስ ዝተፈላለዩ ሃገራት ብዛዕባ እዚ መጠንቀቕታ የውፅኡ ኣለዉ ወይ ከዓ ከምዚ ዓይነት ፕራንክ ንኸይስራሕ ይምሕፀኑ ኣለዉ ምክንያቱ እቲ ፕራንክ ካብ ኖርማል ሓሊፉ ከም ዝትሪእዎ ዘለኹም ክሳብ ሞት ዘስዓበ ስእልታት ይዝርጋሕ ስለ ዘሎ ናይ ሓሶት ምዃኑ ክትፈልዮ ኣሸጋሪ ስለ ዝኾነ ከምዚ ዓይነት ቪድዮታት ዝተሰደደሎም ስድራ ቤት ብቕልጡፍ ናብ ፖሊስ ብምሕባር ቅድሚኦም ናብ ገዛ ንኽበፅሑ ይገብርሎ ማለት እዩ በዚ ከዓ ፖሊስ ከምዚ ዓይነት ፕራንክ ክሳራ የምፅእ ከም ዘሎ ወይ ከዓ ኣብ ዘይተደለየ ነገር የብፅሕ ከም ዘሎ ብምሕባር ካብ ከምዚ ዓይነት ፕራንክ ንኽጥንቀቑ ወይ ከዓ ንኽቁጠቡ እዮም ዝመኽሩ ዘሎ እዚ ከዓ ብኣሜሪካ ጥራይ እውን ኣይኮነን ኣብ ዩናይትድ ኪንግደም ብሓፈሻ ብዓለም ደረጃ ዝግበር ዘሎ ፕራንክ እዩ ማለት እዩ ኣብነት ኣብ ዩናይትድ ኪንግደም ሓንቲ ቆልዓ በይና ብዝነበረትሉ ንስድራኣ ፕራንክ ጌራቶም በዚ ስድራውን ብቕልጡፍ ናብ ፖሊስ ብምድዋል ሓቢሮም ፖሊስ ከዓ ብቕልጡፍ ናብቲ ገዛ ቅድሚቶም ስድራ ክበፅሕ ክኢሉ እንተኾነ ግን ዝኾነ ነገር ኣይፀንሖምን ማለት እዩ ወይ ከዓ ፕራንክ ከም ዝኾነ ፈሊጦም ማለት እዩ ስለዚ በዚ ኸኒ እዚ ኣብ ቲክቶክ ከምኡ ስናፕቻትን ካልእ ቪድዮታትን ዝርጋሕ ዘሎ ከምዚ ዓይነት ናይ ኤአይ ፕራንክ ንኸቋርፁ እዮም ሓቲቶም ማለት እዩ ስለዚ እዚ ኣብ ዩናይትድ ኪንግደም ጥራይ ኣይኮነን ዩኤስኤ እውን ኣይኮነን ብዓለም ደረጃ ብብዝሒ ዝረኣዩ ዘለዉ ፕራንክ እዮም ማለት እዩ ከምዚ ዓይነት ፕራንክ ኣብ ናትና ሕብረተሰብ እውን ብተደጋጋሚ ዝረአ ዘሎ እዩ አሎ ማማ ሶሪ ኣብ ስራሕ ኢኻ ኣለኺ ግን ካብ ትምህርቲ ምፅነለምሽ እዚኣ ከም ሰበይቲ ኣብዚ ኣብ ቅድና ኮፍላ እንታይ ነገራ እንታይ በል እንታይ ፖሊስ ተድጎ እሳ እንታይ መግቢ ኣሎ ሻሂ ገለመለዶ ኣሎ እሳ እንታይ ሃባ ንገርኒ እሳ ሓገሳ ኣለኹ በመሰል ስተትለይ ስራሕ ክረሞ ባል ክንዲ ግዜ ልከ ማማ ንገርኒ ዮናስ ፖሊስ ድውል ኣለኹ ሕጂ ራና ወይ ናው ሕጂ ፖሊስ ድውል ኣለኹ ተሃላይ ብዕራይ ነታ ረሰብሽን ነታ ማናጀር ደው ኢለላ ኣለኹ ሳኽት መፀካ ሕራይ ኣታስዲ ልቢ ደይብሉ ማማ ጥምሒ ፖሊስ ኣደወለ ጥምሒ ክትበላየ ጥምሒ ጥዒት እያ ካብ ኤርትራ ያላትኒ ዮናስ ኣነ ኣይስዌር ሕጂ ድውል ኣለኹ ፖሊስ ኣተረሳሕ ካበይ ከምፂኻያ ምግቢ ግን ኢላትኒ እንታይ ምግቢ ሃባ እንታይ ኣለና እሳ እንታይ እንጀራ እንታይ በላ ማማ ኣብ ኣፍ ደገ ማፅና ነራ ሰላም ናትኒ ሰላም ሓረግን ሓትያትኒ ኩልያ ሽኣስሚ ሓራይ ለያ እንታይ መበላ ንሰብ ሓገዝ ሰምልክኒ ሓገዝ እንታይ መግቢ እሳ ኣብ ቅድሚ ዕጃላ ኩሉ ስምዓያ ላ እሳ እንታይ ምግቢ እንታይ ሃባ በዓላ ፍሪጅ እንታይ ነገራ ዮናስ ትመፀካ ኣላ እታ መናጀር ፖሊስ ደው ኢሉ ኣለኹ ኣም ካሚንግ ቱ ኦቨር ጌራ መፅእ ኣለኹ ቻው ኣብ ሳሎን with Mafi. Solomon. Solomon man. And he said he's a friend of yours. He came with like bags and stuff. Solomon? Yeah. The picture, I took the picture. Did you not see the picture on the group chat? Okay, Joke. It's a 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 joke. It was a prank. AI. ماما زي سبق مرت له حد يفلتك يقللني أزو إيرتراوي قادم مستر ماما خسي فلت عيه كنت أبيع أبز قليلني تفلت إيدي خدته ولا أنا وأنت هذا اللي كمان تبحال باليوم يلا نحجي وتقع على حديث متسني مشات متس صراحة لو وتقع لا باليوم بزيك وتقراز متس سب كم يزمن سلي تواي ما يدحن ديو
نايد خاندي خانتا خاكون كمان تبهال كشم كمان خانتا واي من شمكو شموش مع بوس كاس دلي ما حج قرب على كيسي له داخل وصل كاب فرانكفورت متى مثلا ابو صالون حرائي تو قال لي له حجي يتبيك كلوبزي يا سكبت متى عادي وي قال لهم بعدهم خاطر خليهم ناخذها وي انا اطخب يا اخوتي خلني وي اطخب يا اخوتي خلني وي انا اساس قد قاش البين اخي وي انت ياخذ حج افين له خربش معتي حج على تسالون سنه قال انه مدقاس يلو نبع نبقر فقاتي له نبتي عرفت كده قيسو له اذا تدعمني له ابو سلا صبو قال له كوصو حج ولا بخو قدفو انت تبلي قرب كنا قسو مشكله يرنق كان يخون لبحق ايه ماما انت كبرو امينه سب صوع غربت صوعي انا تنغربت تكلبي عمل كسي قاعد يخيو انت كبرو ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳሊልኩም ኣሎ። ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪድዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ። ቀንዴል.com